ኲናትን ውግእን ክሰምዕ ዘይደሊ፣ ቫዮለንት፣ ረበሻ ከገብር ዘይደሊ ማለት እዩ። ፔሲፊስት። ሲክስ። ሰቨን፣ ኣግሪመንት። ኣግሪመንት ውዕል ማለት እዩ። ውዕል። ስማርት። ስማርት ንቑሕ በሊሕ ከም ማለት እዩ። ስማርት፣ ጀስት ጆይን ሩም 8 ዝበልኩዋ እዚኣ። ጀስት ጆይን ሩም 8፣ ሌት ኣስ ጎ ዶርም 3። ስማርት ኩኑ ንምባል እዩ። ጀስት ጆይን ሩም 8። ንሩም 8 ኣክብዋ፣ ሓዝዋ። ከመይ እያ ተግባራ፣ በየን እያ ተሽክዐካ? ጀስት ጆይን ሩም 8፣ ሌት ኣስ ጎ ዶርም 3 ዝበልኩዋ እዚኣ። ስማርት፣ ኤይት። ናይን፣ ታንክፉል። ታንክፉል ማለት በቃ ዘበለ መልክዕ ይኹን ብኹሉ ነገራቱ በቃ ዘበለ ዘለዎ ዝወነነ ምባል እዩ። ታንክፉል። ታንክፉል። በቃ ኤቭሪቲንግ ኢዝ ማቾ። ኢትስ ኢናፍ። ፋሽን ኤክስፕሬሽን ኦር ኢኖቫቲቭ፣ ክሬቲቪቲ፣ ኩሉ በቃ ዘበለ ኣብ ኩሉ ደረጃ ክበቅዕ ዝኽእል ሰብ ከም ምባል እዩ። ቪዥነሪ፣ ራእይ። 10፣ ቪዥነሪ ራእይ ማለት እዩ። ቪዥን ዘለዎ ራእይ ዝርኢ። ሕጂ ናይዛ ጉጅለ ራእያ እንታይ እያ? ሰላም፣ ራህዋ፣ ብልጽግና፣ ናይ ዕቤት፣ ናይ መጻኢ ህይወት ዝመሓሸሉ መንገዲ ራእይ ኣለዋ፣ ቪዥን ኣለዋ ማለት እዩ። ኢኖቬሽን። ሳይኮሎጂ ኣብ ኢኖቬሽን እዩ ዝጠቓለል። በቃ ምህዞ ማለት እዩ። ሳይኮሎጂ ኢኖቬሽን እዩ። እዚ ኢኖቬሽን እዩ። ኣብ ሳይኮሎጂ ክኣቱ ይኽእል እዩ። እዚ ኢኖቬሽን፣ እዚ ኢኖቬሽን፣ ኩሉ እዚ ኢኖቬሽን፣ ኢኖቬሽን። ኢኖቬሽን ማለት እንታይ ማለት እዩ? The act of introducing something new. The act of introducing something new. ሓደ ነገር ሓድሽ ነገር ከተኣታቱ እንድሕር ኣለኻ ኮንካ፣ ሓደ ነገር ሓድሽ ከተኣታቱ እንድሕር ኣለኻ ኮንካ፣ you are innovative thinker. ንስኻ ሓድሽ ነገራት ተኣቱ ኣለኻ። ንመን? ንህዝብኻ፣ ንማሕበረሰብካ፣ ንገዛእ ርእስኻ ክትጥቀመሉ ኣብ መዓላ ክትውዕሎ ማለት እዩ። ኣነ ሕጂ እንታይ ከተኣታቱ ደልየ ኣለኹ? ክትፈልጦ ዝደልዮ ነገር። ኒውመሪካል ስፒድ። I want to introduce you. ኣነ ከተኣታትወኩም ዝደልዮ ዘለኹ፣ I want to introduce you how is numerical speaking is deal. How is numerical speaking is deal. How you know, how you use it. ከመይ ጌርካ ትጥቀመሉ ኒውመሪካል ስፒኪንግ? What does mean numerical speaking? Numerical speaking, you can use message through number, digits, number. ቁጽሪ ጌርካ እቲ ትደልዮ ሓሳባት ነቶም ስማርት ዝኾኑ ሃገራት ብኒውመሪካል ስፒኪንግ እዮም ዝረዳድኡ። እዚ ንሕና ሆ፣ ሆ፣ nothing else፣ ንዕኦም ሓንቲ ኣይኮነን። ኒውመሪካል ስፒኪንግ ምስኡ ዝስነ ሓድሽ ምህዞ ብኸመይ ጌርካ ዋላ ሰላማዊ ሰልፊ ክትገብር እንድሕር ደሊኻ ብኸመይ ጌርካ ሰላማዊ ሰልፍኻ ንጡፍ ክትገብሮ ትኽእል? ኣነ ብወገነይ ሕጂ እንታይ ዝገበርኩ? ልቦም እናመዝመዝኩ፣ ዝረኣየኒ፣ ልቦም እናመዝመዝኩ እናሰረኩ ክታሞም ሰሪቐ ክታም ዝሕዘሉ ኣብነት ምገበርኩ። ንኣብነት ሕጂ ኩናማዊ ሃገራዊ ባህሊ ናይ ዓድና ደስ ዝብለካ፣ ስኣሉ ገለ መለ፣ ሰሓቢ። ባሊቃታት ኣብዚ እስርስር ኣቢልካ ዘይፈልጥ የምስለካ ክኸውን። ግን